ሰላም ቤተሰብ ሕዚ ድማ ብሓድሽ ቻናል ብሓድሽ ኮንቴንት ተራኺብና ኣለና። እዚ ቻናል እዚ ዝተፈላለዩ ናይ ሶሻል ሚዲያ አጠቃቀማታትን ከምኡ ድማ ቪዲዮ ኤዲቲንግ ግራፊክስ እና ካልኦት ዝኣመሳሰሉ ነገራት ነመሓላልፈሉ ቻናል እዩ ክኸውን እና እዚ ቻናል እዚ ሓድሽ ስለ ዝኾነ ሰብስክራይብ ብምግባር ቤተሰብ ይኹኑ። ሕዚ ድማ በዚ ሓድሽ ቻናል እዚ ብራንድ ዝኾነ ዩቲዩብ አካውንት ከመይ ጌርና ንኸፍት ዝብል ኢና ክንርኢ። ስለዚ ላይክ ሼር ኮሜንት ከምኡ ድማ ሰብስክራይብ ብምግባር ቤተሰብ ንኽትኾኑ ብኽብሪ ዕድመኩም። ሕዚ ድማ ናፍቲ ዋና ፕሮሰስ ነተ ከመይ ጌርና ብራንድ ዝኾነ አካውንት ንኸፍት ዝብል ኣነ ብፒሲ ከሪአኩም እየ። እንድሕር ዳኣ ንስኹም ብሞባይል ትጥቀሙ ኣለኹም ኮይንኩም ናብ ጎግል ክሮም ኣቲኹም ኣብ ጎግል ክሮም ኣብ ሞባይልኩም ኣቲኹም ማለት እዩ። ነዛ ኣብ ላዕሊ ዘላ ሰለስተ ነጥቢ ክሊክ ብምግባር ዴስክቶፕ ሳይት ዝብል ቀይርዎ። ምክንያቱ ኣነ ብፒሲ ዘሪአኩም ልክ ከምቲ ኣነ ብፒሲ ዘሪአኩም ዘለኹ ኣብ ሞባይልኩም ድማ ማዕረ ምስቲ ኣብ ፒሲ ዘሪአኩም ማዕረ ኮይኑ ንኽረአየኩም ማለት እዩ። ስለዚ ናብ ፕሮሰስና ንእቶ። እሺ ሕዚ ድማ ኣብ ዴስክቶፕ ማለት እውን ኣብ ላፕቶፕ ከሪአኩም ማለት እዩ። መጀመርያ ናብ ጎግል ክሮም አፕሊኬሽን ናቱ ናብ ጎግል ክሮም አፕሊኬሽን ምስኣተና ማለት እዩ። ኣብዚ አፕሊኬሽን እዚ ኣብዚ ሰርች ባሩ ማለት እዩ www.youtube.com ኢና ንፅሕፍ ማለት እዩ። ሰርች ምስ ገበርና ቀጥታ ናብ ዩቲዩብ የእትወና ማለት እዩ። ልክዕ ናብዚ ናብ ዩቲዩብ ምስኣተና ማለት እዩ። ግዴታ ሓደ ነገር ክብለኩም ዝደሊ ሓደ ብራንድ ዝኾነ ዩቲዩብ አካውንት ንምኽፋት ግዴታ ኢሜይል የድልየና ቬሪፋይድ ዝኾነ ሓድሽ ኢሜይል የድልየና። ስለዚ ናብዚ ኣብዚኛ ፕሮፋይል ኢሜይል ማለት እዩ ሓደ ግዜ ክሊክ ንገብር እሞ ቀጥታ ቀፂልና ላበይና ክንኣቲ እዚ እትሪእዎ ዘለኹም ሳይን ኢን ዝኾነ ኢሜይል እዩ። ሳይን ኢን ዘይገበርኩም ኢሜይል ግን ልክ ናብዚ ሳይን ኢን ዝብል ኣብዚ ኦፕሽን ባር ክመፀኩም እዩ። ኣብዚ ሳይን ኢን ኢልኩም ምስኣተኹም በቲ ኢሜይልኩም ማለት እዩ ቀጥታ ከምዚ ናብዚ ፕሮፋይል ክሊክ ምስ ገበርኩም ክሪኤት ኤ ቻናል ዝብልኛ እዚኣ ማለት እዩ። ክሪኤት ኤ ቻናል ዝብል ክሊክ ትገብሩ ማለት እዩ። ኣነ በዛብዚኛ ኢሜይል ብራንድ ዝኾነ ዩቲዩብ አካውንት ክኸፍት ስለ ዝደለኹ ግዴታ ብዛ ኢሜይል እዚኣ ማለት እዩ ሳይን ኢን ኢለ ኣትየ ናብዛ ፕሮፋይላ ክሊክ ገይረ ማለት እዩ ክሪኤት ኤ ቻናል ትብሉ ማለት እዩ። ክሪኤት ኤ ቻናል ክሪኤት ኤ ቻናል ምስ በልናዮ ቀጥታ ኔም ኦፍ ዘ ቻናል እና ሃንድል ዝብል ነገራት ወይ ከዓ ዩአርኤል ቻናል ማለት እዩ። ኣብዚ ኔም ኦፍ ዘ ቻናል ኔም ዝብልኛ እንታይ ኢና ክንገብር ማለት እዩ ናቲ ቻናል ኔም ኢና ክንፅሕፍ ናቲ ቻናል ኔም ማለት እዩ። ናቲ ቻናል ኔም ኣነ እንታይ እያ ክብሎ ኣቢየ ቲዩብ እያ ክብሎ። ኣቢየ ቲዩብ ምስ በልክዎ ቀጥታ እንታይ ኢና ክንገብር ክሪኤት ኤ ቻናል ንብል። ዘብዚኛ ዩአርኤል ቻናል እዩ ናይ ቻናልና። በዚ ኣጋጣሚ በዚ ስም እዚ ኣቢየ ቲዩብ /1i3 ኪው ኢልና ክንፅሕፍ ከለና ሰባት ሰርች ክገብሩ ከለው ናትና ቻናል ቀጥታ ይረኽብዎ ማለት እዩ። ቀፂልና ክሪኤት ኤ ቻናል ንብል ማለት እዩ። ቀጥታ ቻናል ክሪኤት ጌርናኛ ግን እዚ ቻናል እዚ ብራንድ አካውንት ዘይኮነ ፐርሰናል አካውንት እዩ። ስለዚ ዘብዚኛ ክሪኤት ጌርናኛ እንታይ ማለት እዩ ፐርሰናል ቻናል ወይ ከዓ ፐርሰናል አካውንት ኢና ክሪኤት ጌርናኛ። ስለዚ ዘብዚኛ ፐርሰናል አካውንት ከመይ ጌርና ናብ ብራንድ ዩቲዩብ አካውንት ንቕይሮ ፐርሰናል አካውንት ናብ ብራንድ አካውንት ንኽንቕይሮ እንታይ ኢና ክንገብር ማለት እዩ ቀጥታ ናብ ዘብዚኛ ፕሮፋይል ናብዛ ፕሮፋይል ኣቲና ማለት እዩ ክሊክ ንገብር ሓደ ግዜ። ክሊክ ምስ ገበርና ቀጥታ ናበይና ንኸይድ ሴቲንግስ ዝብል ክሊክ ንገብር ሓደ ግዜ። ክሊክ ምስ ገበርና ናብ ዘብዚኛ ሓድሽ ፕላትፎርም ኣምፂልናኘ ኣብ ዘብዚኛ ፕሮፋይልና ኣቢየ ቲዩብ ዝብል ማለት እዩ ቻናል ስታተስ ኤንድ ፊቸርስ ክሪኤት ኤ ኒው ቻናል ኤንድ ቪው ኣድቫንስድ ሴቲንግስ ዝብል ሰለስተ ኦፕሽናት ሰለስተ መማርፅታት እኒአውና። ካብኣቶም እቲ ከም መበል ካልኣይ ዘሎ ክሪኤት ኤ ቻናል ዝብል ክሊክ ንገብር ሓንቲ ግዜ።
ክሬት ኤ ቻናል ዝብል ክሊክ ምስ ገበርና ቀጥታ ነዚ ድማ ኔም ሃብዎ ኢለና ኣሎ። ናዚ ኔም ድማ ናይቲ ዩቲዩብና ሲም ኔም ንፅሕፍ ማለት እዩ። ናይቲ ዩቲዩብና ክኸውን ኢልና ዝሓሰብናዮ ዓንቶ ናይ ዩቲዩብና ኔም ኣብዚ ንፅሕፎ ማለት እዩ። ኣብ ዩቲዩብ ምስልና ክሪኤት ኤ ቻናል ዝብል ክሊክ ንገብር። ክሪኤት ኤ ቻናል ዝብል ክሊክ ምስ ገበርና ቀጥታ ነዚ ድማ ብራንድ ዝኾነ ሓደ ኣካውንት ከፊትልናዮ ማለት እዩ። እዚ እንታይ እዩ? ብራንድ ዝኾነ ዩቲዩብ ኣካውንት እዩ። ግን እቲ ፐርሰናል ኣካውንትና ናብ ብራንድ ኣካውንት ሙቭ ኣይገበርናየን ወይ ድማ እቲ ፐርሰናል ኣካውንት ብራንድ ኣይገበርናየን። ብራንድ ንምግባር ድማ ቀፂልና እንታይ ኢና ክንሰርሕ ኣብዚ ዚኛ ፕሮፋይል ሓደ ግዜ ምስ ኣተና ስዊች ኣካውንት ምስ በልናዮ ይኸው ክልተ ኣካውንት ከፊትና ማለት እዩ። እቲ ሓደ እቲ ብራንድ ዝኾነ ኣካውንት፣ እቲ ካልኣይ ድማ እቲ ፐርሰናል ኣካውንት ማለት እዩ። ስለዚ ዘብዚኛው ፐርሰናል ኣካውንት ከመይ ጌርና ኢና ናብ ብራንድ ንቕይሮ ዝብል ከመይና ክንገብር ከሪአኩም እየ። ሓደ ግዜ ናብዛ ፕሮፋይል ክሊክ ንገብር። ክሊክ ምስ ገበርና ስዊች ኣካውንት ዝብል ሓደ ግዜ ክሊክ ንገብር። ስዊች ኣካውንት ክሊክ ምስ ገበርና ኣብዚኛ ኣብ ዩቲዩብ ዝብል ዛ ናይ መጀመርያ ፐርሰናል ኣካውንት ሓደ ግዜ ክሊክ ንገብራ። ንዓ ክሊክ ምስ ገበርና ቀጥታ ናብ ፕሮፋይል ንኸይድ። ፕሮፋይል ዝብል ክሊክ ንገብር። ፕሮፋይል ዝብል ክሊክ ምስ ገበርና ሴቲንግስ ዝብል ኣብ ታሕቲ ወሪድና ኣብዚ ማለት እዩ ሓንቲ ግዜ ክሊክ ንገብር። ኣብዚ ክሊክ ምስ ገበርና ቀጥታ ዘውዝኞ ፕላትፎርም የምፀልና። ኣብዚ ድማ እንታይ ኢና ንገብር? ኣብ ዘውዝኞ ኣድቫንስድ ሴቲንግስ ዝብል እዮ ሓደ ግዜ ክሊክ ንገብር። እዚ ኣድቫንስድ ሴቲንግ እዚ ቀፂልና ኣብዚ ማለት እዩ ሙቭ ኤ ቻናል ዝብልኞ ሙቭ ቻናል ቱ ብራንድ ኣካውንት ዝብልኞ ዘውዝኞ ፐርሰናል ኣካውንት ናብ ብራንድ ኣካውንት ሙቭ ንገብሮ። ስለዚ ኣብ ዘውዝኛ ሙቭ ቻናል ቱ ብራንድ ኣካውንት ዝብል ሓደ ግዜ ክሊክ ንገብር። ይኸው ክሊክ ምስ ገበርና ኢንተር ፓስዋርድ ኢልና ፓስዋርድ ዘብለና ዘሎ ናይቲ ኢሜይልና ፓስዋርድ ማለት እዩ። ቀፂልና ፓስዋርድ ምስ ኣተና ኔክስት ንብሎ። ኔክስት ምስ በልናዮ ትሕት ኢልና ኣብዚ ማለት እዩ ሪፕለስ ዝብልና ሪፕለስ ዝብል ሓደ ግዜ ክሊክ ንገብሮ። ክሊክ ምስ ገበርና ዘውዝኛ ቦክስ ኣይ ኣንደርስታንድ ትብል ክሊክ ንገብራ ኦን ንገብራ። ቀፂልና ድሊት ቻናል ዝብል እዚ ድሊት ቻናል ዝብል ሓደ ግዜ ክሊክ ንገብሮ። ድሊት ቻናል ምስ በልና ቀፂልና ሙቭ ቻናል ዝብል እዮ ሙቭ ቻናል ዝብል ክሊክ ንገብሮ ኣብዚኣ ማለት እዩ። ዝተወሰኑ ደቂቓ ንፅበይና ቴክ 10 ሚኒትስ ይብለና ኣሎ። ን10 ደቂቓ ዝኣክል ተፀበዩ ን10 ሰከንድ ይብለና ሓደ ግዜ ፈጢኑ እንተን ይቕይረልና እዩ ማለት እዩ። ቀፂልና ኣብ ዘውዝኛ ፕሮፋይል ኣብዛ ፕሮፋይል እዚኣ ማለት እዩ ሓንቲ ግዜ ክሊክ ንገብር። ክሊክ ምስ ገበርና ቀጥታ ላብ ምንታይ ኢና ክንኸይድ ዩቲዩብ ስቱድዮ ዝብል ኣብ ዘውዝኛ ናይ ዩቲዩብ ስቱድዮ ምልክት ሓንቲ ግዜ ክሊክ ንገብር። ክሊክ ምስ ገበርና ዌልካም ቱ ዩቲዩብ ስቱድዮ ዝብል ይኸው ኣብዚ መፂልናኘ። ስለዚ ዩቲዩብ ኣካውንትና ብራንድ ዝኾነ ዩቲዩብ ኣካውንት ክሪኤት ጌርና ኣለና ማለት እዩ። ኦልሬዲ ክሪኤት ጌርና ኣለና። ኮንቲኒዮ ንብሎ። ኮንቲኒዮ ምስ በልናዮ ይኸው ዘውዝኞ ፕላትፎርም ናይ ዩቲዩብ ቻነልና ፕላትፎርም እዩ። ስለዚ ዩቲዩብ ኣካውንት ብዝግባእ ክሪኤት ጌርና ኣለና ማለት እዩ። ቀፂልና ንዘውዝኞ ቻነልና ማለት ዩቲዩብ ኣካውንትና ዝተፈላለዩ ዝተኻኸሉ ነገራት ኣለዎ። ንኣቶም ድማ ቀጥታ ንምስትኽኻል እንታይ ኢና ክንገብር ሴቲንግስ ዝብል ኣብ ዘውዝኛ ሴቲንግስ ዝብል ሓደ ግዜ ክሊክ ንገብር። ኣብዚ ክሊክ ምስ ገበርና ቀፂልና እንታይ እዮ እዚ
ቻነል ዝብል ኣብዘኛ ማለት እዩ ጀነራል ቻነል ኣፕሎድ ዲፎልትስ ፐርሚሽንስ ኮሚኒቲ ሞዴሬሽን ኤንድ አግሪመንትስ ዝብልኛ ኣብዛ ቻነል ትብል ሓንቲ ግዜ ክሊክ ንገብር ክሊክ ምስ ገበርና ኣብዚ ታይኛው ቤዚክ ኢንፎርሜሽን አድቫንስድ ሴቲንግስ ኤንድ ፊቸር ኤሊጂቢሊቲ ዝብልኛ ካብዚኣቶም ቤዚክ ኢንፎርሜሽን ዝብል ኣብ ትሕቲኡ ማለት እዩ ካንትሪ ኦፍ ሬዚደንሲ ዝብልኛ ካንትሪ ኦፍ ሬዚደንሲ ሓንቲ ግዜ ኣብዚ ክሊክ ምስ ገበርና ኣብዚ ብዙሓት ሃገራት ኢትዮጵያ ሓዊሱ የምፀልና ካብዚኣቶም ሓደ ኢና ክንመርፅ ግን እቲ ንመርፆ ሃገር ናይ YPP ኣባል ወይ ከዓ ሜምበር ዝኾነ ዝፍቀደሉ ክኸውን ኣለዎ ኣነ ሕዚ ኢትዮጵያ እንተልናዮ ኢትዮጵያ ኣይፍቀዳን ስለዚ ሜይታይዝ ክኸውን ስለዘይኽእል ዩቲዩብ ቻናልና ካልኦት ሃገራት ኢና ክንመርፅ ለምሳሌ ኣነ ዩናይትድ ስቴትስ ኢለ መሪፀ ኣለኹ ዩናይትድ ስቴትስ ኢለ ምስ መረፅኩ ቀፂለ ፊቸር ኤሊጂቢሊቲ ዝብልኛ እዚኣ ክሊክ ይገብር ሓደ ግዜ ፊቸር ኤሊጂቢሊቲ ምስ ኣተና ዘመዝኛው ሰለስቲኦም ናይ ግድን ኤሊጂብል ክኾኑ ኣለዎም ዩቲዩብ ቻነልና ግዴታ ሞኔታይዝ ንክኸውን ዘመዝኛው ሰለስቲኦም ኤሊጂብል ክኾን ኣለዎም ማለት ከምዚ ናይ መጀመርያ ኣውቶማቲካሊ ባዕሉ ኤሊጂብል ገይርዎ ዘሎ እዞም ክልተ ዝተረፉ ድማ ግዴታ ኤሊጂብል ክኾን ኣለዎም ከመይ ጌርና ኤሊጂብል ንገብሮ ዝብል ብክፋል ክሪአኩም እየ ንኣብነት ቁጥሪ 2 ክንኸይድ ከለና ኣብ ዘውዝኛ ምልክት ናይ ቀስት ምልክት ሓደ ግዜ ክሊክ ንገብር እሞ ይኸው እዚ ክኸፈተና ከሎ ቬሪፋይ ዩር ፎን ናምበር ኢለና ኣሎ ዘውዝኛ ናይ ግድን ኤሊጂብል ክኸውን ተኾይኑ እዚ ናይ ግድን ኤሊጂብል ክኸውን ተኾይኑ ብፎን ናምበርና ወይ ከዓ ብስልክ ቁጥርና ግዴታ ቬሪፋይ ክኸውን ኣለዎ ማለት እዩ ስለዚ ቬሪፋይ ፎን ናምበር ዝብል ኣብዚ ክሊክ ጌርና ክሊክ ምስ ገርና ስልክ ቁጥርና እቲና ናብ ስልክ ቁጥሪ ኮድ ምስ መፀና ማለት እዩ ብኡ ጌርና ቬሪፋይ ንገብር ኣለና ማለት እዩ ልክ ከም ዘውዝኛ ከም ቁጥሪ 1 ማለት እዩ ኤሊጂብል ኮይኑ ቆፃል ክኸውን እዩ እንድሕር ደኣ ቬሪፋይ ዘይገበርናዮ ኮይና ወይ ከዓ ዘውዝኛ ኤሊጂብል ተዘይኮይኑ እዞም ዘውዝኛው ነገራት ንኽልከል ማለት እዩ ለምሳሌ ከስተም ታምኔላት ክንጥቀም ንኽእልን ላይቭ ስትሪም ክንኣተይ ንኽእልን ልዕሊ 15 ደቂቃ ዝኾኑ ቪድዮታት ክንለቅቕ ኣይንኽእልን ማለት እዩ ስለዚ ግዴታ ኤሊጂብል ክኸውን ኣለዎ ቀፂልና ስቴፕ 3 አድቫንስድ ፊቸርስ ዝብልኛ ቁጥር 3 ማለት እዩ ኣብ ዘውዝኛ ቀስት ምልክት ኣቲና ክንሪኦ ከለና እዚ ድማ ሰባት ሳብስክራይበር ብዝገበሩና ቪድዮና ብዙሕ ቪድዮ ክንለቅቕ ከለና ሾርት ቪድዮታት ክንለቅቕ ከለና ላይቭ ስትሪም ክንኣትክ ከለና እዞም ነገራት እዚኦም ኩሎም ከማልእ ከሎ ቻነልና ማለት እዩ ዘውዝኛ ቻነል ሂስትሪ ዘውዝኛ ትሪእዎ ዘለኹም እዚ ማለት እዩ ቻነል ሂስትሪ ዝብል ኦን ይኸውን ማለት እዩ ኦን ምስ ኮነ ዘውዝኛ ኤሊጂብል ዝብል ድማ ኤሊጂብል ይኸውን ማለት ይበርህ ስለዚ ንዘውዝኛ ኩሉ ኢንፎርሜሽን ቤዚክ ኢንፎርሜሽን ኮነ ፊቸር ኤሊጂቢሊቲ ዝመላእናዮም ኢንፎርሜሽናት ሴቭ ንገብሮ ሕጂ ማለት እዩ ሴቭ ምስ ገበርናዮ ኩሉ ምስ መላእና ዘውዝኛ ማለት እዩ ዘውዝኛ ሴቭ ትብል ክሊክ ንገብራ ያው ሴቭድ ኩን ሴቲንግስ ሴቭድ ኦሬዲ ሴቭድ ኩን ኣሎ ማለት እዩ ካብ ቀፂልና ታይና ክንገብር ከስተማይዜሽን ዝብል ናዘውዝኛ ክንኣቲና ማለት እዩ ከስተማይዜሽን ዝብል እዞም ቀለልቲ ዝበሃሉ ነገራት እየ ዘሪአኩም ዘለኹም ተን ቤዚክ ዝበሃሉ ክተርፉ ዘይግብኦም ኣብ መጀመርያ ማለት እዩ እየ ዘሪአኩም ዘለኹ ከስተማይዜሽን ዝብል ኣብ ዘውዝኛ ክሊክ ንገብር ክሊክ ምስ ገበርና ይኸው ኣብዚ ታይኘ ባነርና ናይ ዩቲዩብ ባነር ማለት እዩ ናይ ዩቲዩብና ሎጎ ዝኣትወሉ ከምኡ ድማ ንዩቲዩብና ዝኸውን ዲስክሪፕሽን እንፅሕፈሉ ቦታ እዩ ዝኒሄ ዘውዝኛ ፕላትፎርም ማለት እዩ ስለዚ ኣብ ዘውዝኛ ታይና ክንኣቲ ባነር ኢና ክንኣቲ ማለት እዩ ባነር ከመይ ጌርና ኣፕሎድ ንገብሮ ንዝብል ድማ ሓቢርና ንርኢ ማለት እዩ ኣብ ዘውዝኛ ኣፕሎድ ዝብል ክሊክ ንገብር ሓደ ግዜ አፕሎድ ዝብል ክሊክ ምስ ገበርና ቀጥታ ናብ ምንታይ ይወስደና ላብ ፋይል ይወስደና ላብ ፋይልና ማለት እዚ ባነር እቲ ሎጎ ዘዘጋጀናዮ ኣብ ፋይልና ማለት እዩ ቀጥታ ነው ይወስደና ስለዚ እቲ ዘዘጋጀናዮ ባነር ሓደ ግዜ ክሊክ ንገብር
ሓደ ግዜ ክሊክ ምስ ገበርና ኦፕን ንብሎ ኦፕን ምስ ገበርናዮ ይኸው ቀጥታ እቲ ባነር ኣብዚ ኣቐሚጥና ኣሎ ማለት እዩ። ስለዚ ደን ንብሎ ደን ምስ በልናዮ ይኸው እቲ ናይ ዩቲዩብ ቻነልና ባነር ኦልሬዲ ኣፕሎድ ኮይኑኛ ማለት እዩ። ቀፂልና ሎጎ ናይ ዩቲዩብ ቻነልና ሎጎ ዝሰርሕናዮ ወይ ከዓ ዘደለናዮ ሎጎ ተሃልዩ ኣፕሎድ ንገብር ማለት እዩ። ናብዚ ኣብዚኛ ኣፕሎድ ትብል ሓደ ግዜ ክሊክ ንገብር። ክሊክ ምስ ገበርና ቀፂልና እዛ ዘዘጋጀናያ ሎጎ ሓደ ግዜ ኣብ ፋይል ኣቲና ክሊክ ንገብራ። ይኸው ኦፕን ንብላ። ኦፕን ምስ በልናያ ቀጥታ እዚ ዘዘጋጀናዮ ሎጎ የምፅአልና። ሎጎና ኣረንጅ ክንገብሮ ንኽእልና ማለት ክነስተኻኽሎ ንኽእልና ክነዕብዮ ክነንእሶ ተኺልና ከምዚ እናገበርና ሚኒማይዝ ማክሲማይዝ ንገብሮ ማለት እዩ። ይኸው ከምቲ ዝገብሮ ዘለኹ ሕጂ ዘውዝኛ ኤቲ ዝብል ኣብ ሰርክል ውስጥ ክእትዮ ደለ ኣለኹ። ስለዚ ንዓ ከስተኻኽል ኣይደለ ኣለኹ። ይኸው ከምዚ ጌርና ምስ ተስተኻኸልናዮ መጨረሻ እንታይ ንገብሮ ማለት እዩ ከምዚ ጌርና ማለት እዩ ደን ንብላ። ኣብ ዘውዝኛ ደን ትብል ደን ንብላ። ደን ምስ ገበርናዮ ይኸው ባነርናና ናይ ዩቲዩብና ሎጎ ብዝግባእ እእቲና ኣለና ማለት እዩ። ቀፂልና ኣብዚ ተአና ክንሰርሕ እዚ ማለት እዩ ዘውዝኛ ናይ ዲስክሪፕሽን ቦክስ ዩቲዩብ ቻነልና ማለት እዩ እንታይ ዓይነት ቪድዮታት ከም ንለቀቅ ንምንታይ ከም እንጥቀመሉ ሰባት ብቀሊሉ ናብዚ ኣትዮም ዝምልከትሉ ይኸውን ማለት እዩ። ስለዚ ግዴታ ዲስክሪፕሽን ክንፅሕፍ ከለና ብጣዕሚ ዝተመረፁን ኣገደስቲ ዝበሃሉ ቃላት ነቲ ዩቲዩብ ቻነልና ብጣዕሚ ሰሓባይነት ንክህልዎ ዝገብሩ ቃላት ክንጥቀም ኣለና ማለት እዩ። ለምሳሌ ንኣኻትኩም ንምርኣይ ዝኣክል ኣነ ዝፅሕፎ ዘለኹ ኣብዚ ማለት እዩ ልክዕ ከምዚ ኣነ ኣብዚ ዲስክሪፕሽን ፅሒፈሉ ዘለኹ ኣብዚ ዲስክሪፕሽን ፅሒፈ ዘለኹ ንኣኻትኩም ንምርኣይ እምበር ያን ያህል ነቲ ቻነል ዝምጥን ኣይኮነን ንምርኣይ ዝኣክል እየ ፅሒፈልኩም ዘለኹ። ግን ንስኻትኩም ብዝተፈላለየ መልክዕ ዝተፈላለየ ሓሳብ ኣብዚ ክፅሕፉ ትኽእሉ ኢኹም። ከምኡ እውን ካልኦት ሶሻል ሚድያ ወይ ከዓ ማሕበራዊ ሚድያ ቻነላትኩም ድማ ኣብ ዘብዝኞ ብመልክዕ ሊንክ ክትልጥፍዎም ትኽእሉ ኢኹም ማለት እዩ። እዚ ኩሉ ምስ ወዳእና ማለት እዩ ኣብ መጨረሻ ማለት እዩ ዘብዝኛ ቪድዮ ኩሉ ምስ ሰራሕና ማለት እዩ ኣብ ዘብዝኛ ፓብሊሽ ንብላ ማለት እዩ። ፓብሊሽ ንብላ እዚኣ ማለት እዩ ኣብ መጨረሻ ፓብሊሽ ንብላ። ይኸው ኦልሬዲ ፓብሊሽ ኮይኑ ኣሎ ማለት እዩ። ዩቲዩብ ቻነልና ኦልሬዲ ክሪኤት ጌርና ኣለና ሙሉእ ብሙሉእ ሓደ ብራንድ ዝኾነ ዩቲዩብ ኣካውንት ከፊትና ኣለና ማለት እዩ። ንስኻትኩም ድማ ከምዚ ጌርኩም ብደንቢ ስቴፕ ባይ ስቴፕ እናርአኹም ክትኸፍቱ ትኽእሉ ኢኹም ማለት እዩ። ሕዚ ተርፈና ቪድዮ ምልቃዕ እዩ ማለት እዩ። ስለዚ ቪድዮ ከመይ ጌርና ኣፕሎድ ንገብር ከመይ ጌርና ንለቆ ከመይ ጌርና ተለቐናዮ ናኸ ብዙሕ ቪው ክንረክብ ንኽእል ዝብል ኣብ ቀፃሊ ከመይ ጌርና ከም ንለቀቕ እንሪአሉ ሓደ ቪድዮ ክሰርሐልኩም እየ እምበኣር ክስኩራት ኣሕዋተይ ብርክት ዝበለ ካብቲ ዝረአናዮ ቪድዮ ብዙሕ ተማሂርኩምን ተረዲእኹምን ከም ትኾኑ ተስፋ ይገብር። ስለዚ ንሎማዓንቲ ዝነበረና ፃንሒት ነዚ ይመስል። ንቐፃሊ ድማ ፍሊፕ ዝበለ ብኻሊእ ቪድዮ እስካብ ንራኸብ እዚ ቪድዮ እዚ እንድሕር ተመችኩም ኮይኑ ላይክ ኮሜንት ሼር ሳብስክራይብ ብምግባር ተሓባበሩኒ። ደሓን ኩኑ ሰላም